ሰላም ክቡራት ተኸታተልቲ፣ ኣብ ዘለኹም ሰላምን ጥዕና እናተመነኹ፣ ንሎሚ እውን ብሓድሽ ትሕዝቶ መፂናኩም ኣለና። ሰላም ምክትታል፣ ሓቢርና ንምሃር፣ ሓቢርና ድማ ንዕበ። ትምህርቲ ሓይሊ እዩ። ትምህርቲ ኣዝዩ ኣገዳሲ ነገር ኣብ ህይወትና፣ ህይወትና ክቕየር ተደኣ ኮይኑ ትምህርቲ ክንፈልጥ ኣለና። ስለ ዝኾነ መዓልታዊ ንምሃር፣ መዓልታዊ ድማ ክንዓቢ ኢና ማለት እዩ። ሰላም ምክትታል ደጊመ። ናይ ሎም መዓልቲ ትምህርትና ድማ ቮርሻትስ ይኸውን። ኣርባይተን። ኣርባይተን ማለት ከዓ ስራሕ ማለት እዩ። Beispiel, ich arbeite jeden Tag von 9 bis 17 Uhr. መዓልታዊ ካብ ሰዓት 9 ክሳብ ሰዓት 17 ሰዓት 5 ይሰርሕ ክንብል እንከለና ንጥቀመሉ ማለት እዩ። Dann Antwort ማለት ከዓ መልሲ ማለት እዩ። Er antwortet schnell auf E-Mails ማለት ቀልጢፉ ንሱ ኣብ ኢሜይል መሊሱ ንምባል ማለት እዩ። Anrufen ማለት ከዓ ምድዋል ማለት እዩ። Sie ruft ihre Mutter jeden Abend an. ንሳ መዓልታዊ ምሸት ምሸት ነዲኣ ትድውለላ ማለት እዩ ክንብል ተደኣ ኮይንና። So anfangen ማለት ከዓ ምጅማር ማለት እዩ። Der Kurs fängt um 8 Uhr an ከዓ ንብል ማለት እዩ። Anfangen ከዓ ምጅማር ማለት እዩ። So aufstehen ማለት ከዓ ምትሳእ ማለት እዩ። Ich stehe um 7 Uhr auf ከዓ ንብል ማለት እዩ። Ich stehe jeden Tag um 7 Uhr auf ንብል ማለት እዩ። ሰዓት ክንውስኸሉ ተደኣ ኮይንና፣ እቲ ግዜ Zeitangaben ክንውስኸሉ ተደኣ ኮይንና ተወሳኺ ማለት እዩ። So ausgehen ማለት ከዓ ንደገ ምውፃእ ማለት እዩ። Wir gehen am Samstag aus. Ich gehe am Samstag aus ንብሎ እዩ። ንኣብነት ኣነ ንውልቀ ክዛረብ ተደኣ ኮይነ ich gehe am Samstag aus ከዓ ንብል ማለት እዩ። Also dann aufmachen. Aufmachen ማለት ከዓ ምኽፋት ማለት እዩ። ፊኒስትራገር ማለት እዩ። Okay. Kannst du bitte das Fenster aufmachen? Oder kannst du bitte das Fenster zumachen? ክትዓፅዎ ክትከፍቶ ትኽእል ዶ? Aufmachen ከዓ ፊኒስተር ማለት ፊኒስትራ ማለት እዩ። ክትከፍቶ ትኽእል ዲኻ ንብል ማለት ንሓቶ ንክእልና ማለት እዩ። Dann anbieten ማለት ከዓ ውህብቶ ማለት እዩ። Er bietet ihr einen Kaffee an. ንሱ ንዓኣ ሓደ ካፈ ሂብዋ ማለት እዩ። ውህብቶ። Anbieten ማለት ከዓ ውህብቶ ማለት እዩ። Abholen, ich hole dich vom Bahnhof an. ከምዚ ich hole፣ abholen ማለት ከዓ ንሓደ ነገር ወይ ንዛኸ ወይ ንፐርሰን ኣብ ክትገብሮ እንከለኻ ማለት ክትወፅኦ ተምፅኦ እንከለኻ ማኪና ክኸውን ይኽእል ገለ። Ich hole dich vom Bahnhof ab ከዓ ንብል ማለት እዩ። Then the next step. Backen, backen ማለት ከዓኒ ከምዚ ምኽሻን ኣብ ክሽነ ኮይኑ ባከን ትገብር ማለት እዩ። Sie backt einen Kuchen ማለት እዩ። ሓደ ኩኸን ትገብር ተደኣ ሃልያ ባከን ይበሃል። Backen. Bauen ማለት ከዓ ህንፃ ማለት እዩ። Sie bauen ein neues Haus. ሕጂ እታ ኤስ ትኸውን ዘላ እንታይ ስለ ዝኾነት እያ? Ein ስለ ዘላ ኩሉ ግዜ ከዓ neues ከዓ ትኸውን። Neues ኤስ ንውስድ Haus ስለ ዝኾነት ማለት እዩ። Haus, das Haus ስለ ዝወስድ ኣርቲክል ናቱ ማለት እዩ። Beginnen ማለት ከዓ ልክዕ እዚ እውን ከምቲ anfangen ምጅማር እዩ። Beginnen፣ anfangen ናይ ቁሩብ ታሕቲ ደረጃ ክኸውን ከሎ፣ እዚ beginnen ከዓ እቲ ሌቨል ናቱ ኒቮ ቁሩብ ልዕል ዝበለ ማለት እዩ። Beginnen ከዓ der Film beginnt gleich ማለት እዩ። ሕጂ ክጅምር እያ እታ ፊልም ክንብል ተደኣ ኮይንና ማለት እዩ። Beginnen ንብል። Also bekommen ማለት ከዓ erhalten ማለት እዩ። ከምዚ ምምፃእ ዝኾነ ነገር ክመፀካ እንከሎ፣ ንኣብነት ዝኾነ ወይ ብሪፍ ክመፀካ እንከሎ ድዩ ገለ ድዩ፣ Ich hab gestern einen Brief bekommen ንኣብነት ተባሂለ ሓደ ብሪፍ ትማሊ መፂእኒ ክብል ይኽእል እየ። Und so weiter ማለት bekommen ምምፃእ ማለት እዩ። Also ኣብዚኣ ግን ich bekomme ein Geschenk፣ ሓደ ህያብ መፂእኒ ማለት እዩ። ከዓ Geschenk ከዓ ህያብ ማለት እዩ። Besuchen ማለት ከዓ ምብፃሕ ማለት እዩ። ንኣብነት besuchen ሓደ፣ ክልተ ዓይነት ትርጉም ኣለዎ። ንኣብነት besuchen ምብፃሕ ክኸውን ይኽእል እዩ። እንደገና ከዓ ኮርስ ንምሃር እንከለና ከዓ besuchen ንብል ኢና ማለት እዩ። Ich besuche den Kurs ከም ንብል ማለት እዩ። Wir besuchen unsere Großeltern ከዓ እንዳ ኣባሓጎና፣ ናይ ስድራና ማለት እዩ። ክንበፅሖም ኢና ክንብልና ክንጥቀም ከለና besuchen ንብል ማለት እዩ። Besuchen። Dann bezahlen ድማ ምኽፋል ማለት እዩ። Ich bezahle die Rechnung። Rechnung ማለት ሕሳብ ማለት እዩ። Ich bezahle die Rechnung። እቲ ሕሳብ ሲ ክኸፍሎ እየ እንተኢልና ich bezahle die Rechnung ከዓ ንብል ማለት እዩ። Bleiben። Bleiben ከዓ er bleibt zu Hause። Bleiben ምፅናሕ ማለት እዩ። Ich bleibe zu Hause። Er bleibt zu Hause ከዓ ንብል ማለት እዩ። So bringen ማለት ከዓ ምምፃእ ማለት እዩ። Ich bringe dir das Buch morgen። ፅባሕ እዚ መፅሓፍ ከምፅኣልካ እየ ክንብል ተደኣ ኮይንና ich bringe dir das Buch morgen ከዓ ንብል ማለት እዩ። Morgen ከዓ ጽባሕ ማለት እዩ። ናይ መወዳእታ ድማ denken ከዓ ምሕሳብ ማለት እዩ። ከምዚ ንኣብነት ich denke oft an dich ንብል ማለት እዩ። Ich denke oft an dich። ዝበዝሐ ግዜ ንኣብነት ብዛዕባ ኣምላኽ ትሓስብ ተኾንካ ich denke oft an dich ማለት ከምዚ ብዛዕባ ኣምላኽ ይሓስብ ትብልካ። ንኣብነት ንሓንቲ ተፍቅራ ወይ ትፈትዋ ጓል ተዛኢኖም ዝበዝሐ ግዜ ብኣኺ ዝሓስብ ትብላ ተኾንካ ich denke oft an dich ማለት እዩ። ዝበዝሐ ግዜስ ብኣኺ ዝሓስብ ንምባል ንጥቀመሉ ማለት ich denke oft an dich። ወይ ጓል ተዛ ኮይና ዝበዝሐ ግዜ ብኣኺ ዝሓስባ ንክብል ተዛ ኮይና ich denke oft an dich ከዓ ንብል። ኣብ መወዳእታ ድማ brauchen ከዓ ich brauche deine Hilfe፣ ሓገዝኩም ይደሊ ኣለኹ ክንብል ከለና ሓገዝኩም፣ ሓገዝካሲ ይደሊ ኣለኹ። Ich brauche deine Hilfe፣ Hilfe እንተኮይኑ ከዓ ሓገዝ ይደሊ ኣለኹ ናትካ ማለት እዩ። ሶ ኣነ እውን ሓገዝኩም ይደሊ። ምክንያቱ ከምዚ ሓቢርና ንመሃሮ ዘለና እዛ ዩቲዩብ እዚኣ ንምዕባይ ድማ ኢደይ ኢድና ኢልና ሳብስክራይብ ዘይገበርና ሳብስክራይብ ክንገብር፣ እቶም ንዘይፈለጡ ኣሕዋትና ሸር ኣብ ምባል ከዓ ሸር ተዛኢልኩም ከዓ ጽቡቕ ኮይኑ ይስምዓኒ። ብዝተረፈ ናይ ሎም መዓልቲ ትምህርትና እዚኣ ትመስል ነይራ። ጠቒማትኩም ትከውን ከዓ ተስፋ ይገብር። ኣብ ዘለኹም ሰላምን ጥዕናን ይምነ። ክሳብ ብኻልእ ትሕዝቶ ዝመፀኩም ድማ ሰላም ቀንዩ።